ክቡራት ተኸታተልቲ እዚ ቻነል ስፔሻል ሳውንድ ቀፂልና ኣለና ሕዚ እውን ኣብ ዝሓለፈ ሲ መዓዝያ ክትኸውን መዓዝያ ስ ዝብል ድምፂ ተውፅእ መዓዝያ ክ ዝብል ድምፂ ተውፅእ ርኢና ነርና ሲ ክ ዝብል ድምፂ ተውፅእ ታይና ኢልና ነበርና ኦኬ ሲ ክ ዝብል ድምፂ ተውፅእ ቅድሚ ኤ ቅድሚ ኦ ቅድሚ ዩን ተመፅያ እዩ ነይሩ ሲ ስ ዝብል ድምፂ ተውፅእ ቅድሚ ኣይ ዋይን ተመፅያ እዩ ነይሩ ሎማዓንቲ ከዓ ጂ ንብላ ፊደል ጂ ግ ትኾነሉ መዓዝ እዩ ግ ዝብል ድምፂ ተውፅእ መዓዝ እዩ ጂ ዝብል ድምፂ እተውፅእ ከዓ መዓዝ ኢና ንርኢ ስለዚ ጂ ንብላ ፊደል ግ ዝብል ድምፂ ተውፅእ ግ ዝብል ድምፂ ተውፅእ ቅድሚ ኤ ኣይ ኦ እዩ ካብዚኦም ቅድሚ ሓዲኦም እንተመፅያ ግ ዝብል ድምፂ ተውፅእ ጂ ካብዚኦም ቅድሚ ሓዲኦም እንተመፅያ ካብ ኤ ኣይ ኦ ዩ ግ ዝብል ድምፂ ተውፅእ ንኣብነት ግኢፍት ጊፍት ንምንታይ ግናያ ቅድሚ ኣይ ስለ ዝመፀት ይመልሱ ግኣፕ ጋፕ ግኣፕ ጋፕ ንምንታይ ግኢልናያ ቅድሚ ኤ ስለ ዝመፀት ንምንታይ ግኢልናያ ቅድሚ ኤ ስለ ዝመፀት ግኦልድ ጎልድ ግኦልድ ጎልድ ንምንታይ ግ ኮይና ንምንታይ ግ ዝብል ድምፂ ኣውፂኣ ቅድሚኦ ስለ ዝመፀት እዚኣ ግ ኢትኣር ጊታር እዚኣ ንምንታይ ጊታር ግ ኮይና ቅድሚዩ ስለ ዝመፀት ስለዚ ካብዚኣተን እንታይ ኢና ንርኢ ጂ ቅድሚ ኤ ቅድሚ ኣይ ቅድሚ ኦ ቅድሚ ዩ እንተመፅያ ግ ዝብል ድምፂ ትፈጥር ኣብዚኣ እንታይ ኢና ርኢና ጂ ግ ዝብል ድምፂ ትፈጥር ቅድሚ ኤ ቅድሚ ኣይ ቅድሚ ኦ ቅድሚ ዩ እንተመፅያ ግ ትኸውን ጅ ትኾነልኸ መዓዝ እዩ ፊደል ጅ ዝብል ድምፂ ትፈጥር መዓዝ እዩ ሌትስ ጎ ቅድሚ ኢ ቅድሚ ዋይ እንተመፅያ ስለዚ ጅ ዝብል ድምፂ ትፈጥር ቅድሚ መን ተመፅያ ቅድሚ ኢ ቅድሚ ዋይ እንተመፅያ ንኣብነት ጀርም ንምንታይ እዚኣ ጅ ዝብል ድምፂ ኣውፅያ ቅድሚ ኢ ስለ ዝመፀት ጅ ይፕስአም ጂፕሰም ንምንታይ ጅ ኢልናያ እዚኣ ቅድሚ ዋይ ስለ ዝመፀት ስለዚ ፊደል ጅ ዝብል ድምፂ ተውፅእ ቅድሚ ኢ ቅድሚ ዋይ እንተመፅያ ይኸውን ቀፂልና ከዓ ንሪኣ ኤክስ ክልተ ድምፂ ኣለዎ ኤክስ
ክስ ትኾነሉ ግዜ ኣሎ ኤክስ ክስ ዝብል ድምፂ ተውፅአሉ ግዜ ኣሎ ዝ ዝብል ድምፂ እተውፅአሉ ግዜ እውን ኣሎ ስለዚ ኤክስ መዓዝያ ክስ ዝብል ድምፂ ተውፅእ ኤክስ መዓዝያ ክስ ዝብል ድምፂ ተውፅእ ክስ ትኾነሉ ግዜ ኣብ ናይ ቃል መወዳእታ እንተመፅያ እዩ ኤክስ ክስ ዝብል ድምፂ ተውፅእ ኣብ ናይ ቃል መወዳእታ እንተመፅያ እዩ በቃ ቀላል እያ ኣብታ ናይ ቃል መወዳእታ እንተመፅያ ንኣብነት ብኦክስ ቦክስ እዚኣ ኸ ፍኦክስ ፎክስ ክስ ዝብል ድምፂ ወፅያ ኦክስ ስለዚ ኤክስ ክስ ዝብል ድምፂ ተውፅእ ኣብ ናይ ቃል መወዳእታ እንተመፅያ እዩ ኤክስ ክስ ዝብል ድምፂ ተውፅእ ኣብ ናይ ቃል መወዳእታ እንተመፅያ እዩ ኤክስ ዝብል ድምፂ ትፈጥር መዓዝ እዩ ኤክስ ዝብል ድምፂ እትፈጥር መዓዝ እዩ ኣብ ናይ ቃል መጀመርያ እንተመፅያ ኤክስ ዝብል ድምፂ ተውፅእ መዓዝ እዩ ኣብ ናይ ቃል መጀመርያ እንተመፅያ ንኣብነት ዛይሎፎን ንምንታይ ዝውም ኢላ ንምንታይ ዝኢልና እያ ቅድሚ ወይ ስለ ዝመፀት እዚኣ ኸ ዚፎይድ ንምንታይ ዝኢልና እያ ቅድሚ ኣብ ቃል መጀመርያ ስለ ዝመፀት ኣብዚኣ እውን ኣብ ቃል መጀመርያ ስለ ዝመፀት እዚኣ ኸ ዜሮክስ ንምንታይ ዝኤ ኮይና ንምንታይ ዝ ኮይና ኣብ ናይ ቃል መጀመርያ ስለ ዝመፀት ኣብዚኣ ኸ ዛይለም ንምንታይ ዛይለም ኢልና እዚኣ ዝብል ድምፂ እንታይ ፈጢራ ኣብ ናይ ቃል መጀመርታ ስለ ዝመፀት ስለዚ ኤክስ ዝብል ድምፂ ትፈጥር ኣብ ቃል መጀመርታ እንተመፅያ እያ እንታይ ኢልናዮ ዛይሎፎን ዚፎይድ ዜሮክስ ዛይለም ኣብ ቃል መወዳእታ እንተመፅያ ግን ክስ ዝብል ድምፂ ትፈጥር ስለዚ ክቡራት ተኸታተልቲ እዚ ቻነል እዚኦምን ካልኦቱም ቪድዮታት ንለቆም ክበፅሕዎም ኣብ ዩቲዩብ ቻነልና ሚስተር ዚል ኢዱክ ዝብል ኢዲዩሲ ሚስተር ዚል ኢዱክ ዝብል ኣትዮም ሰብስክራይብ ሼር ላይክ ይበሉ ሚስተር ዚል ዝፅሕፍዎ መፅሓፍቲ ብምዕዳግ ወለዶ ክበፅሖም ይግበሩ